سلام تخطاتلتنا channel كمي كنيخم كمي تخونو سناي كتكونو وترو منيو تايو لو مون كم وترو كابتي كاندي عند حقونا إذا channel زخوني أرستات نسدما زعباناي حقوس متشم حقوس أب عالم حقوس أب هيوت نفزحت ليك أونتين نزبنات بيزز قبرهم أرستيو نعيون بقداي كل جزية بيزز قبرنا عودي كمي جيرنا حقوسات نخون حقوس أبي تركب بخمين رغبة كمي جيرنا حقوس أبي بوتين عندليا زلنا زيارة دما نعايزر دهن مالتيو مستيرنا هيوت حقوس كتكون مخاليو مخنياتو بزي حقوس كل بعالم زلون دهريبامكا ترقم يبلو سو نايلو مار السناب قال دي بالله كمي جيرنا حقوسات كنكون نخل كمي جيرنا بحقوس زلو بوتان هلي كونتن كمي جيرنا كاوشتنا حقوس كم زمنشو اتم كاوشتم حقوسات سباتي كمي عينت بحر زلو مينا هنري مخنياتو اب هيوت تزغل لمن قد وي تزبل تطباب انتايو نتن سخاتو دليو زلخا زغبرو زلو زنبرو زل سبرم نعو زغبرو زل كرحيو it's very simple sometimes life is supposed to be simple ግን ታዩ ነቲ ጽቡቕ ነገር ክንንቐድሕ ነቲ ሕማቕ ነገር ነቲ ጌጋ ክንርዮ ኢና እውን ስዩ ድማ ነቲ ሓጎስና ዘበላሽዎ ስለዚ ናይ ሎሚ ነጥብታት ከመይ ጌርና ሳይንስ ወይ ከዓ እቶም ሕጉሳት ሰባት ወይ ከዓ ምናልባት ንስኻ ወይ ንስኺ ሕጉሳት ክንከውን ንኽእል ኢና ስለዚ ነፍስና ንፍትሽ ውሽጥና ንኽንለሊ ብውሽጥና ድማ ሓጎስ ንኽንዘርኢ እቲ ዕላማ ሰናይ ምክትታል ይግበረልኩም ኣገደስቲ ነጥብታት ኣለዋ ካብ መጀመርያ ላይክ ረምዋ ነዛ ቪድዮ ናብ ካልኦት ክትበፅሕ ኣገዳሲ ቪድዮ ስለ ዝኾነት ከምኡ ድማ ንስኻትኩም እውን ናብ ካልኦት ሼር ግበርዎ እናበልና ናተይ ፌቨሬት ኣብዛ ናይ ሎሚ ቪድዮ ቁጥሪ 6 ዘላ ናትኩም ካችሁ ዝግበሩ so number 1 ንርያ you're honest with yourself at the very highest level so እንታይና ንብል ዘለና መጀመርያ ምስጢር ናይ ሓጎስካ ውሽጥኻ ክፍልፍል ተኮይኑ ውሽጣዊ ሓጎስ ክህልወካ ምሉእ ብምሉእ ሓቅነት ክትለብስ ክትክእል ኣለካ ሓቅነት ምስ ካልኦት ጥራይ ንብል የለና ምስ ነፍስና now let's see what it is one of the most crucial signs you're happy with yourself is that you're extremely honest with yourself ሓደ ካብቲ ቀንዲ ምንጭ ናይ ሕጉስ ህይወት ወይ ካብ ውሽጥኻ ዝፍልፍል ሓጎስ ንብሎ ዘለና እንታይ እዩ እንድሕርና ኣመና ብርቱዕ ዝኾነ ሓቅነት ኣብ ውሽጥኻ ምስ ነፍስኻ ሓቅነት ምስ ዘለወካ it means you face harsh realities not avoid them ስለዚ ናይ ማለት እዚ ኣብ ህይወትካ ንዘጋጥሙካ ብዙሕ ዓይነት ብድሆታት ትገጥሞም ሓቅነት ማለት ጎሲኻዮ ጓዕፂፅካዮ ሓሲኻ ወይ ካብ ምኽኒት ሂብካ ክትሓልፈለካ ማለት ኣይኮነን ሓቅነት ምስ ሰባት እንታይ ትነግር ገለ ክኸውን ይኽእል እዩ ሓቅነት ምስ ነፍስኻ ግን እንታይ ትገብር እዩ ቀንዲ ዝኾነ ነገር ከጋጥመካ ከሎ ብኸመይ ሪያክት ትገብሮ ነፍስኻ ዲኻ ትቐሽሻ ወይስ ዕትብ ኢልካ ኢኻ ትገጥሞ ሓቅነትካ ኣብኣ እያ ዘላ ሶ ንኣብነት ሓደ ሰብ ሕማቕ ተተዛሪብካ እንተሕሪቕካ ተቐይሙካ እንታይ ኢኻ ትገብሮ ብድሕሪኡ ኮንካ ዲኻ ተሓምዮ ብዛዕባኡ ትዛረብ ተማርር ዶስ ሄይ ከምዚ ዝገበርካ ጌጋ ኣነ ይቅበላን እያ ዋላ ካልእ ዓይነት ሳዕበንካ ዝስዕበልካ ዝኾኑ ዋላ ጓል ኣንስተይቲ ኮይና ትውሃብ ስራሓ ሃረስ ዝገብራ እንተኮይኑ ወይ ገለ እንተኮይኑ you have to confront people እቶም ንመሰልና ዝገሱና ዘለዉ ንዓና ደስ ዘይብለና ሕማቕ ነገር ዝገብሩና ዘለዉ ክንገጥሞም ክንክእል ኣለና ከንፈርሆም የብልናን እዚ ድማ ሓቅነት ነቲ ዝገብረካ ዘሎ ከይትካ ነፍስኻ ምግዳድ ኣይኮነስ ምግጣሙ ካልኣይ seek help for problems you're having ኣብ ህይወትና ፀገም ሽግር ብድሆ ከጋጥመና ከሎ እሞ ሓገዝ ዘድልየና ከሎ ስኢልካ ምኻድ ንሕሳዊ እዩ ዝውን ሓገዝ ዘድልየካ እንተሎ go ask ሕተት ምክንያቱ ኩሕኩሑ ድለዩ ኢሉና ኣብ ክርስትናኹም ዝብል ኣሎ ክርስቶስ ዝበሎ ድለዩ ማዕፆ ኩሕኩሑ ክኽፈተልኩም ከይኳሕኳሕካ ክትረክብ ኣይትኽእልና ስለዚ እዚ ድማ ንነፍስኻ ሓገዝ እናደለካ ትኸልኣ እንተለካ ትሕሱ ኢኻ ዘለካ so ሓገዝ ኣድሊካ go ask for help and stop bad relationships ኣብ ሓዳርካ ኣብ ፍቅርካ ኣብ ዕርክነትካ ኣብ ዝምድናኻ ሕማቕ ነገር ዘይጠቕመካ ዝጎድኣካ ኣብ ሎንግ ተርም እውን ክጎድኣካ ዝኽእል ሰብ እንተሎ stop it this is also one of the longest lie ንዘይሰርሕ ሓዳር ንዘይሰርሕ ነገረይ ንነዊሕ ግዜ ንነፍስኻ እናቐሸሽካ ንነፍስኻ እናቐተልካ እንታይ ዝበለ ዘራርባ ኣሎ ናይ ሌስ ብራውን ብሓደ ዲኹም ተዓብዩ ዘለኹም ወላ ብሓደ ዲኹም ትሞቱ ዘለኹም ዝብል ኣሎ ኣብ ጉዕዞ ፍቅሪ ንዘይሕጉስ ህይወት ንክገልፅ ኢሉ ዝጥቀመላ እያ ኣብ እውን ሓቅነት የድሊ when you're honest with yourself you save time and energy ምስ ነፍስኻ ሓቅነት ሒዝካ ትኸይድ ኮይንካ ግዜ ተሰይፍ ትገብር ኤነርጂ ናትካ ሓይልኻን ግዜኻን
تقطب مغنياتو نختحسو ننفسها نختقشش تقبرو جزيه بزعيو زي طقمك نجر زايد لينين يلكا تقرص كلها كساراتات تحنا لها كم دمات زايد اللي مغنيتات كتقبرو زقباكا كله تونزف لها سلازي حقنت كساب كندي جزيه خان قلبت كان كم زقط بالكاون كنكلالنا زو ازي منچنا حقوس نزي نغراتنا على خان تخيتكا نحقوس تعدم لها زوم نبلوم زلنا كلهم اب هيوتنا صقمن ጭንቀትን ዝፈጥሩ እዮም ነዚኦም ካ ገጢምና በዲህና ክንዓልዮም ስጉም ትንወዘሎም ከለና ሕጉሳት ንኽንከውን ነፍስና ንቕርብ ኣለና ነምበር 2 you say no when necessary መብዛሕቲ ሰብ ጥዑይ ሰብ መስኪን ሰብ ዝበሃል ንኹሉ ሕራይ ክሕግዝ ክህብ ከምዚ ዝብል እዚ ጥዑይ ዝመስለና ኖ እዚኦም ከምዚ ዝገብሩ ሰባት ሕጉሳት ንክኾኑ ፀገም ኣለዎም ምክንያቱ ንብዙሓት ሰባት ሕራይ ክብሉ ስለ ዝፍትኑ ልዕሊ ዓቕሞም ክኾኑ እዮም ክሓምዮም ክጉድዮም ክጠልምዎም እዮም ጭንቀትን ሕርቃንን ድማምሶም ኣሎ ውሽጣዊ ሓጎስ ዘለዎም ሰባት ግን ከመይ ዝበሉ እዮም ንዝግብኦ ሰብ ዝሕግዙ ንዕኦም ድማ ቀዳምነት ሂቦም ዝሰርሑ እንታይ ማለት እዩ ኣብ ዘይጥዕሞም ሶሪ ኣይጥዕመንን እዩ ግዜ የብለይን ቢዚ ኣለኹ ስራሕ ኣለኒ ይብሉ ግን ኩሉ ግዜ ነፍሶም ካይኮኑ ዝሕግዙሉ ግዜ ድማ ኣለዎም one top sign you're happy with yourself is that you are decisive ወሳኒ ሰቢኻ you do what's best for you and say no when you need to so ንዓኻ ዝጥዕመካ ንዓኻ ኣብ ዘይጥዕመካ ግዜ ኣይጥዕመንን እዩ ናይ ምባል ኣብ እትብዓት ክህልወና ክኽላሎ እሱ ዘይብልና ሰባት ድማ ጌጋ እዩ you care for others your care for others is built for the care you have for yourself ንኻልኦት ትገብሮ ልግስት ሓልዮት ሓገዝ ንነፍስኻ ምስ ሓገዝካ እዩ ንነፍሱ ዘይሕግዝ ሎሚ ንነፍሱ ዘይጠቅም ንነዊሕ ግዜ ንሰብ ክጠቅም ኣይከድን እዩ ንሓፂር ግዜ የስ ድሕሪ ነዊሕ ግዜ ግን ንዕዑ ዝሕግዞ ክደሊ እዩ ስለዚ ንነፍስና ሓጊዝና ድሕሪኡ ንሰባት ክንሕግዝ ኣለና ኣብ ነፋሪት ሕማቕ እንተጋጢሙ እንታይ ግበር እዮም ዝብሉና እቲ ላይፍ ጃኬት ቆልዓ እንተለካ ወድኻ እንተለካ ጓልካ እንተለካ መጀመርያ ነቲ ቆልዓ ግበረሉ ይብሉኻን እዮም መጀመርያ ንዓኻ ግበር ድሕሪኡ ትሕጊ ከምኡ እዩ ዝብል ሶ ነፍስኻ ከይሓገዝካ ንኻልእ ክትሕግዝ ኣይትኽእልና people who are too nice find it hard to ኩሉ ግዜ መሳኪን ሰባት ኣብ ሂወት እቲ ዝኸበደ ብድሆ ንዖም እዩ ዘጋጥሞም so start with saying no to small things መጀመርያ ንንኣሽቱ ነገራት ኣብ ሂወትካ ኖ ክትብል ጀምር ምንታን ግዜኻ ናብቲ ንዓኻ ዘድልየካን ዝዕውተካን ክትገብሮ ቀስ እናበልካ ዝበሃር ዝምስለመትከያ ድማ ኣብ ዓበይቲ ነገራት ዘየድልየካ ዘይጠቕመካ ዘይዕውተካ ስራሕ ኖ ክትብል ትኽእል ሕማቕ ፅልዋ ሰባት ንዓ ግበሩ ከምዚ ኢሎም ክፀልውካ ከለዉ ኖ ክትብል ትኽእል ከምኡውን ዝተፈላለዩ ሕማቕ ዝምድናታት ኣብ ሂወትካ ዘየድልዩኻ ከተወንዝፍ ሓይልን ጥበብን ትረክብ ማለት እዩ number 3 you do what you love oh this is what I like ሰለስተ very important ያ ንዓይ ብቐረባ ንዓይ ትንክፈንያ so ሓደ ካብቲ ሕጉስ ክገብረካ ዝኽእል ኣብ ቀፃልነት ኣብ ነዊሕ ሕጉስ ክገብረካ ዝኽእል መዓልታዊ 8-9-10 ሰዓታት ናይ ሂወትካ ኣብ ምንታይ ተጥፎ ምፍላጥ እዩ so ትሰርሖ ዘለኻ ትገብሮ ዘለኻ ኩሉ ኣካይዳኻ ሓጎስ ዝፈጥር ጭንቀት ንብዙሕ ሰባት እዚኣ ምናልባት ኣይነስዕለላ ኢና ስራሕና ምንጭ ናይ ዘይሕጉስ ሂወትና ክኸውን ዝኽእል እዩ ንዓይ ኮሚን ነር ናብነት ስራሕይ ስትረስ ነይርዎ ስራሕ ኩሉ ግዜ ስትረስ ኣለዎ እንዲ ግን ብዙሕ ነገራት ነይሮም ኣብቲ ስራሕይ ኪንውሲ ንዓይ ካብኡ ንላዕሊ ኢንጆይ ክገብሮም ዝግባኣን ነገራት ብዙሕ መዓልታዊ ክሰርሖም ኣይክልኒ ነይረ ስለዚ እንታይ ማለት እዩ if you are truly happy with yourself there is no gap between the activities you do your work and what brings you fulfillment and meaning so ሕጉስ ንኽትከውን ድሕሪ ኮንካ ሓደ ካብቲ ኣገዳሲ ኣብቲ መዓልታዊ ትገብሮ ስራሕ ኣብቲ መዓልታዊ ትገብሮ እዮ ከምኡ ድማ ንዓኻ ሓጎስ ዝህቡኻ ነገራት ምስኦም ኮኔክሽን ክህሉ ክኽእል ኣሎ ንዓኻ ዘሕጉሰካ ነገር ወላ ሓንቲ ኣብ ስራሕካ እንተዘየለ ሕማቕ እዩ እዚ ስለዚ ኣብቲ ጉዕዞ ሂወትካ እቶም ትገብሮም ስራሓት ምስ ሓጎስካ ክለግብ ኣለዎ ቀሊል ኤግዛምፕል እዚ ኣነ ዝገብሮ ዘለኹ ንዓይ ምንጭ ናይ ሓጎስ እዩ ምንጭ ናይ ትርጉም ናይ መንባረ እዩ so ነዚ ክገብር ከለኹ every day ዲ ወላ ኣብቲ ዝገብሮ መዓልታዊ this is part of the source of my happiness ካልእ ክፋል ናይ ስራሕይ ኣብዚ ግዜ እዚ ምንጭ ናይ ሓጎሰይ ንሱ እዩ ቬኬሽን እንድሕሪ ከይደ ንዑይ ትግበር ትሕልካ ንሶምን ትጠቕመኒ ኮንካን ዘለኻ ትጎዳእኒ ኢኻ ዘለኻ የስ ብዙሓት ክፋላት ናይ ሂወተይ ኣለዉ ከበድቲ ካብኦም ዕረፍቲ ዝደሊ ግን እቶም ገለገለ ክፋላት እሶም ምንጭናተይ እዮም ስለዚ መዓልታዊ ንዖም ክገብር ከለኹ ስለዚ ሕጎስ ንክገብሮ ሞር ኤነርጂ ኣለኒ ኤቭሪ ታይም ኣብ ዘጥፎ ድማ ሓጎስን ትርጉምን ይህበኒ ማለት እዩ እዚኣ ኣብ ሂወትኩም ቀልጢፍኩም ክትረኽብዋ
تلولكم معناته نزا عين السرعة ترغيبك كل جزء energy لك fulfillment إجابة لك كمودما inspired دما تخون نخدجبر. It doesn't mean you win every day. زمالك كل جزء قليل كل جزء تعوم كل جزء تعوت مالتها يكونن بزوج جزء ودكات ما جماعة عليه. It just means since you're spending your time with game you love that you love and enjoy, you have a chance to be happy every day. ስለዚህ እቲ ግዜ መጠን ተጥፋሉ ዘለኻ ስለ ትዕወት ዘለኻ ደይኩን ካስ እቲ ትገብሮ ዘለኻ ስለ ዘሐጉሰካ you're still happy. تعويكا ኣብቲ ትደለኻዮ ውፅኢት ረኺብካዮ ረኸብካዮ በቲ game ናትካ ግን ትሕጎስ ማለት እዩ. It doesn't necessarily have to be linked to your career. ከምኡ ድማ እቲ ዘሐጉሰና ነገር ናይ ግድን ኣይኮነን ስራሕና ክለግብ ስራሕና ካልእ ክኸውን ይኽእል እዩ. ድሕሪ ስራሕና ምናልባት ንዓና ዘሐጉሰና እዮ ግን ክህሉ ክኽእል ኣለዎ. ብዝተኻለ መጠን ድማ ነዚ ዕዮ እዚ ከመይ ጌርና ናብ ቢዝነስ ናትና ንቕይሮ ክንሓስብ ኣለና ነዚ ዝሕግዝ ብዙሕ ትሕዝቶታት እውን ሂበለኹ ፕራይቬት ክላስስ እውን ኣብ ዝድራር ሂወት ኣቲኹም ክትመሃሩ ትኽእሉ ኢኹም ከመይ ጌርና ነቲ ናትና ፓሽን ናብ ቢዝነስ ክንቅይሮ ንኽእል ሓደ ኣገዳሲ ነጥቢ እዩ number 4 you can leave the past in the past ንሕሉፍ ኣብ ሕሉፍ ክትገድፍ ትኽእል እንተኮይንካ ማለት እዩ so you may have a difficult past መብዛሕትና ንዓይ ትመስሉ ተሰዲድኩም ዝመጻኹም ብዝተፈላለየ መንገዲ ብርቱዕ ሓያል ዝኾነ ሕሉፍ ኣለና ብዙሕ ፀገማት ኣለና ነዚ ሕሉፍ ግን እንተኽኢልና ኣብ ሕሉፍ ንግደፎ ክንምንታይ በሰላምናትና ሎሚ ኣሎ ቅቡል እዩ እቲ በሰላናትና መዘከርታ ናይቲ ሕሉፍ እንድዩ ስቲል ግን ንሕና ኣተኩሮና ናብኡ ክኸውን የብሉና ኣተኩሮና ናብቲ ብሩህ ክኸውን ዝኽእል መጻኢ ኣብኡ ክኸውን ኣሎ ኣናውየ ፎከስ ክገብር ዝደሊ ማለት እዩ the past is hard for everyone but it doesn't have to dominate ሕሉፍና ሕማቅ ክኸውን ይኽእል እዩ ኣብ ላዕሊ ቦታ ናይ ሂወትና ግን ክንገብሮ የብልናን ምርጫና ክኸውን ኣይግባእን እሱ you focus on what you love to do and don't let the past overshadow ስለዚ ንስኻ ወይ ንስኺ ትፈትዎም ነገራት ንኽትገብሩ ተበገሱ ሕሉፍና ድማ ንሂወትና ዓሚቑ ክሕዛ ወይ ከዓ ጨቢጡ ክሕዞ ኣይነፍቅደሉ ክንምንታይ ሕማቕ ነርና ክንምንታይ ስምራት ኣለና ኣነ ካብ ሕጂ ንድሓር ናብ ብሩህ መጻኢ ዳ እምበር በቲ ሕማቕ ሕሉፈይ እሱር ክኸውን ኣይደልን ክንብል ክንክእል ኣለና እዚ ክንብል ተጀሚርና ካብ ውሽጥና ሓጎስ ትፈጥር ኣለና ዝኾነ ሰባት ምስ ክንደይ ሰባት ትኸይድ ንብል የለና እንታይ ትገዝእ ንብል የለና ኩሉ ናይ ውሽጣዊ ስራሕ እዩ ባህርናትና እንተቐይርና ሓጎስ ውፅኢት ናቱ እዩ so the strength and momentum makes you strong and fills the inner sense of contentment joy that bring to life so ታይብለና ኣሎ ስለዚ እቲ ነዚ ነቲ ሕማቕ ገዲፍና ናብ ፅቡቅ ገፅና ንኸዶ ዘለና ትቀፃልነትና እቲ ሞመንተም ናትና ንሱ ነቲ ውሽጣዊ ሓጎስና ንኽምንጩ ዕጋበትና ንኽዓቢ ብሓፈሻ ድማ ሕጉሳት ንኽንከውን ሓገዝ ይገብረልና ስለዚ እዚ ባህር እዚ ምስ ጀመርካዮ ክትቅፅሎ ኣለካ ኣብ ምቕፃል እዩ ዘሎ እቲ ሓጎስ ማለትና እዩ number 5 you care less about others opinion ናይ ካልኦት ርእይቶ ካልኦት ዝብልዎ ካልኦት ዛዕባኻ ዝዛረብዎ ኣመና ኣይፀልወካኒ ኣይትሰምዖን ኢኻ ይብል የለኹን ኣመና ናትካ ውሳነ ናትካ ጉዕዞ ሂወት ናትካ ሓጎስ ኣብ ዋይ ምርኮስን እዩ that's very crucial point you can okay what others think of you you stops getting to you very much so ናይ ካልኦት ርእይቶ ናይ ካልኦት ሓሳባት ኣብ ውሽጥኻ ትዩሲ ንሂወትካ ይቋፀሮኒ you take the feedback kindly and absorb praise with gratitude but you're not overly swayed by it so ነቲ ሕማቕ ነቐፌታ ብፅቡቕ መንገዲ ተቐበሎ ነቲ ፅቡቕ ምስጋና ድማ ንሱ እውን ኣመና የስክረካን እዩ ንኩሉ ወሲድካ ኣብ ጉዕዞ ሂወትካ ብመጠኑ ትጥቀመሉ ሂወትካ ግን ብኡ ከም ዝምራሕ ብኡ ከም ዝግዛእ ኣይትገብርን ኢኻ ኣመና ፅቡቕ ምስ በሉኻ ከም ፅሉል በቃ ንጉስ ተቐየርካ ክመስለካ ሕማቕ ነገር ምስ በሉኻ ሂወትካ ሙሉ ጨምለቕለቕ ኢልካ ከምኡ ክኸውን የብሉን ናይ ደገ ፅልዋዕ ደረት ክህልዎ ኣሎ ኣብ ሂወትና this person may love you or hate you but it doesn't define who you are and the decisions you'll make ስለዚ ሰባት ክፈቱኻ ይኽእሉ ክፀልኡኻ ይኽእሉ ንሳቶም ዝብሎ ነገር ግን ነቲ ጉዕዞ ሂወትካ ምን ምዃንካን ጉዕዞ ሂወትካ ሙሉእ ብሙሉእ ክቋፀሮ ከተፍቅድ የብልካን you don't care what you do care what others say ናይ ካልኦት ርእይቶ ናይ ካልኦት ሓሳባት ናይ ካልኦት ስምዒታት የገድሰካን ትግደሰሉን ኢኻ ከምኡ ንኩሉ ሰብ ረሲዕና ንኸይድ ማለትና ኣይኮነን ጌጋ ክትርድዎ but you don't let it determine your underlying position so yes ናይ ካልኦት ርእይቶን ሓሳብን ስምዒትን ይርዳና እዩ እንታይ ኢና ንብል ዘለና እቲ ናቶም ሓሳብ ግን ንኩሉ ሂወትና ክገዞ ኣይነፍቅድን ኢና ንብል ኣለና number 6
your intuition speaks clearly to you. intuition ዝበሃል እንታይ መስለኩም ውሽጣዊ ቃጭል ነፍሱ ከፍሰብ ኣብ ውሽጡ ቃጭል ኣለዎ ኣብ ርእሱ ድያ ኣብ ልቡ ድዩ whatever you say እዚ ቃጭል እዚ ሕማቕን ጽቡቕን ብዙሕ ግዜ ይአንፍተና እዩ ሓደ ውሳነ ሓደ ነገር ከጋጥመና ከሎ ሓደ ሰብ የታለና ዘሎ ይጠቕመና ይሕግዘና ይጎዳና ካብቲ ነገራት ንኽመሚ ይሕግዘና እዩ ሕጂ ገለገለ ሰባት ካብ ምሒር ንኻልኦት ሰባት ኣብ ደገ ዘሎ ሰባት ጥራይ ካብ ምሕታት ዝተበገሰ ውሽጣዊ ቃጭልና ከም ዘይንሰምዖ ጌርና ዓቢጥና ኢና እዚ ግን ጌጋ እዩ ሰባት ኣብ ከባቢና ዘሎ ጽቡቕ ክነግሩና ከሉ ሕማቕ ክገብሩና ከሉ ስለዚ ኩሉ ግዜ እታ ናይ ሕልናና ውሽጥና ዘላ ንሳ ትነግረና ንዑ ምስማዕ ኣገዳሲ እዩ ኣብ ሂወት so intuition is the inner voice that guides you through decisions and uncertainty ስለዚ ኣብቲ ዘይፍለጠሉ ኣብቲ ዘይርግኡ ነገር እንታይ ክትገብር ከም ዘለካ ዝነግረካ ኣሎ ኣብ ውሽጥኻ ከቢድ ነገር ክኾን ይኽእል ግን እንታይ ክትገብር ኣየናይ ክትመርፅ ከም ዘለካ ዝሕግዝ ሓይሊ ኣለና እዩ when you have a strong link to your intuition it is reassuring and clarifying ስለዚ እቲ ምስ ውሽጥኻ ዘሎ ዝምድና ሓያል እንድሕር ኮይኑ ኩሉ ግዜ እንታይ ክትገብር ኣለካ እንታይ ክትከተል ኣለካ ይነግረካ እዩ ይነግረክዩ ምስማዕ የድሊ ኣመና ንደገ ካብ ደገ ጥራይ ትሰምዕ ሰብ ግን ነቲ ውሽጡ ግዜ ሂቦኒ throughout your life many people will have ideas about what's best for you so ኣብ ሂወትና ብዙሓት ዓይነት ሰባት እንታይ ጽቡቕ ከመይ ክትነብር ኣለካ እንታይ ክትገብር ኣለካ ብስመን ክትከይድ ኣለካ እንታይ ክትገብርለኪ ዝነግሩ ሰባት ብዙሓት ኣለዉ ገሊኦም ካብ ሰናይ ተበግሶ ክኾኑ ይኽእሉ ገሊኦም ግን ንኻልእ ዕላማ ንሕማቕ ነገር ኢሎም ክኾኑ ይኽእሉ ኣብ መወዳእታ ሰባት ኩሉ ዝብሉና ኩሉ ወሲድና ምስ ሕልናና ምስ ሓንጎልና ገናዚብና ናትና ውሳነ ክንገብር ኣለና ኢና ንብል ዘለና listening to your intuition helps you avoid unhealthy relationships and situations so እቲ ውሽጥና እንታይ ይብለና ሕማቕ ሰብ ሕማቕ ዝምድና ሕማቕ ኩነታት ከጋጥመና ከሎ ይነግረና እዩ ክንሰምዖ ድማ ኣለና ንብል number 7 you keep minors just as they are ሓደ ግዜ ንሰባት ሓጎስ ዘርገልና እንታይ እዩ ኣዝዩ ጽቡቕ ነገር በዛ ጋጥምና ከሎሲ በዚያ ድማ ንሽተይ ሕማቕ ነገር ምስ ኣጋጠመትና ክንድነል ጽቡቕ ንርኢ ብዛዕባ እዚ ክንዛረብ ንውዕል ሓደ ግዜ ቅልል ዝበለ ኤግዛምፕል ኣብዚ ናተይ ቻነል 100 ሰብ ፖዚቲቭ ፊድባክ ሂቦም ንከለዉ 5 ሰባት ሕማቕ ፀርፊ ብዝገበሩ ሓንጎለይ ናብኡ ክኸይድ ደሊ ኖ እዞም 5 ሰባት ዝኾነ ይኹን ፀገም ክህልዎም ይኽእል እዩ ኣነ ናይዞም 100 ሰባት ጽቡቕ ዝብሉ ዘለዉ ናቶም የሰምዕ እየ ዝብል ኣብ ገዛና ኩሉ ነገር ከለና በታ ትጎድለና ንጭናቕ እዚ እውን ጌጋ ስለዚ ሓንጎልና ኩሉ ግዜ ናብቲ ዝጎድለና እዩ ዘተኩር ስለምንታይ ንኽከላኸለልና ኢሉ ዝተፈጥረ ስለዝኾነ ስለዚ ንሕና ኣምፂና ኖ ደሓን እዚ ዘለኒ በዚ ክሕጎስ እየ ንብል እቶም ሕጉሳት ሰባት ድማ ካብ ውሽጦም ነቲ ዘለዎም ፀገም ስለዘየጋጥሞም ማለት ኣይኮነን ነቲ ፀገም ዘጋጥሞም በቲ ጽቡቕ ዘለዎም ገይሮም ኮምፐንሴት ወይ ከዓ ይኽሕስዎም ይሕጎሱ እቶም ዘይሕጎሱ ሰባት ከ ብዙሕ ዝሕጉስ ከለዎም ኣብተን ዝጎድልኦም ነገራት ብአን ገይሮም ይጭንቑ ክዳኖም ቤላ ቀያይሮም ጎፂኦም ባስ ምስ ኣበየቶም ሓጎሶም ኩሉ ይዝረግ ባስ ምስ ሓለፈቶም ወይ እቲ ዝኸድዎ ዝነበሩ እንዳሻይ ተዓፂ ተፀኒዮም ካልእ እንዳሻይ ትቕይር ባስ ተገዲፋትካ ካልእ ባስ ትቕይር ሶ ሓደ ግዜ ንናእሽቶ ነገራት ክነስተውለሎም ኣለና so when it comes to the biggest signs you're happy with yourself this one is the extreme key it is that annoyance and minor problems don't get you so listen ናእሽቶ ነገራት ከም ናእሽቶ ኢኻ ትሕዞም when you're happy with yourself and your life is the opposite ሕጉስ ሰብ ተኮይንካ በቲ ሓደ ዘይሕጉስኻ ኩነታትካ የጋጥሙኻ እንተለዉ you absorb ነቶም ናእሽቶ ዘይሕጉስኻ ወሲድካ ውሽጥኻ ሒዝካ ሕጉስ ንኽትከውን ኢኻ ትመርፅ that's why ሕጉስ ሰብ ክትሪኦ ከለኻ ኣብ ሂወቱ ሕማቕ ነገር የብሉ ማለት ኣይኮነን መዓት ኣለዎ መዓት ፀገማትን ብድሆታትን ኣለዎ ከምኡ ድማ ንዓይ ግን ንዕዑ ገይረ ካብኡ ንላዕሊ ዘሕጉስካ ስለ ዘሎ በቲ ዘሕጉሰኒ ትሕጎስ ይመርፅ ስለዚ ንሓንጎልና ናብ ዘሕጉሰናን ዘዕውተናን ኣተኩር ነቶም ካልኦት ሸለል በሉ ክንብሎ ኣለና ክምህሮ ኣለና ናይ ሎሚ ቪድዮ one of the most important ገለ ካብተን ኣገደስቲ ቪድዮታት እያ ክትከውን ተስፋ ዝገብር ከምኡ እንድሕር ረኺብኩማ ላይክ ኣብዋ ናብ ሓውኹም ናብ ሓፍትኹም ሼር ግበርዋ ክትሕግዞም ትኽእል እያ ናትኩም ፊድባክ ከም ወትሩ ኤነርጂ ናተይ ምዳድ ናተይ ስለዝኾነ ኣብ ኮሜንት ሰክሽን ክፅበየልኩም እየ ነዛ ናይ ሎሚ ኣርእስቲ ኣብዚ ክውድየ ኣብ ካልእ ኣርእስቲ ኣብ ሓፂር ግዜ ክሳብ ንራኸብ ደሓን ኩኑ ብለኩም ስስናዩ ቻው
እዚ እጂ ከም ንሪኦ ዘለና ክንዲዚ ኢንቨስት ገይረ ካብቲ ግዜ ካብ ዕለት 1 ክሳብ ሕጂ ዘሎ ግዜ ድማ 12,94 ፍራንክን ወሊዱ ብፐርሰንቴጅ ክረአ ከሎ 31.6 ወይ ከዓ ብክልተ ዓይነት ሜጀርመንት ሪኦም ኣለዉ 31.6 ከም ዝወለደ ክሕብረኩም ይደሊ